ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀትሪ ሓደ ሰነ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ብቐንዱ ነጥብታቱ ክንፍልም። ዋና ጸሓፊ ሕቡራት ሃገራት ኣንቶኒዮ ጉቴሬዝ ናይ ዮሃና መልእኽቲ ሰዲዱ። ኣብ ዞባ ጋሽ ባርካን ባጽዕን ብሞያ ዝሰልጠኑ ዜጋታት ተመሪቖም። ኣብ ንኡስ ዞባ መንደፈራ ሰፊሕ ንጥፈታት ምዕቃብ ማይን ሓመድን ይካየድ ኣሎ። ኣሜሪካ ኣብ ልዕሊ ካናዳ፣ ሜክሲኮን ኤውሮጳዊ ሕብረትን ወሰኽ ቀረጽ እታው ክትገብር ወሲና። ሃገራት ምዕራብ ካብ ሶርያ ዝወጻሉ ግዜ ከም ዝኣኸለ ፕረዚደንት ባሻር ኣልኣሳድ ገሊጹ። ማሌዥያን ህንድን ንግዳውን ቁጠባውን ዝምድነአን ንምምዕባል ተሰማሚዐን። ኣርእስተ ዜና ክትከታተሉ ጸኒሕኩም፣ ዝርዝራት ይስዕብ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረዝ ብምኽንያት ጽምብል መበል 27 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዱ። ሚስተር ጉተረዝ ኣብ መልእኽቱ፣ ኣብዚ ዕለተ ናጽነትኩም ተኽብሩሉ ዘለኹም ግዜ ኣድማዒ ውድብ ሕቡራት ሃገራት ብምፍጣር ሰላምን ዘላቒ ምዕባለን ንምርግጋጽን ንምውሓስን ምስ ኩለን ኣባል ሃገራት ብንጥፈት ከም ዝሰርሕ ከረጋግጽ እፈቱ ኢሉ። ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ንክልተ ኣዋርሕ ብምሕደራ ኣመራርሓን ምስኡ ዝኸይድ ሞያታትን ከሰልጥኖም ዝጸንሐ 107 መንእሰያት ሰራሕተኛታት መንግስቲ ብ30 ግንቦት ተመሪቖም። ኣብቲ ጨንፈር ሓላፊ ኣሃዱ ምርምርን ምምዕባል ዓቕሚ ሰብን ኣቶ ሓይለኣብ ሃብታይ፣ እቲ ስልጠና ሞያዊ ብቕዓት ሰራሕተኛታት ብምብራኽ ኣፍራይነትን ትግባረ መደባት ስራሕን ንምድንፋዕ ከምኡ እውን ስሉጥን ጽፉፍን ኣገልግሎት ንምርግጋጽ ምዃኑ ገሊጹ። ሓላፊ እቲ ጨንፈር መምህር መሓመድ ዓሊ ኢብራሂም ብወገኑ፣ ኣብ ዝተፈላለየ ጽላታት ዝነጥፉ ሰራሕተኛታት ብቕዓቶም ዘዕብይሉ ስልጠናታት ምውዳብ መሰረታዊ ምዃኑ ብምጥቃስ፣ ኣብ መጻኢ ተመሳሳሊ መደባት ከም ዝትግበር ሓቢሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ድማ፣ እቲ ሞያዊ ስልጠና ኣብ ዕለታዊ ንጥፈታት ሰልጠንትን መጻኢ ህይወቶምን ኣስተዋጽኦ ከም ዝህልዎ ብምምልካት፣ ዝቐሰምዎ ስልጠና ኣብ ግብሪ ንምትርጓም ኣበርቲዖም ክሰርሑ ኣዘኻኺሮም። እዚ ከምዚ ኢሉ እንከሎ፣ ኣብ ከተማ ባጽዕ ኣብ በበይኑ እዋናት በብእብረ ነናይ ሰለስተ ኣዋርሕ ስልጠና ማእለማ፣ ስፌት ክዳንን ሪክያሞን ዝሰልጠና ልዕሊ 550 ደቂ ኣንስትዮ ተመሪቐን። ሰልጠንቲ ኣብ ዝሃብኦ ርእይቶ፣ ዝቐሰምኦ ሞያ ኣብ ዕለታዊ ህይወተን ዓቢ ሓገዝ ከም ዘለዎ ብምሕባር፣ ብስራሕ ንምምዕባሉ ዘለወን ቅሩብነት ብምርግጋጽ ባይታ ናይ ስራሕ ክፍጠረለን ተላብየን። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሰገነይቲ ብሃማማት ኣብ ዝተወደበ ናይ ልዕሊ ሰለስተ ኣዋርሕ ሞያዊ ስልጠና ዝተሳተፉ 58 መንእሰያት ተመሪቖም። ኣብቲ ስነ ስርዓት፣ እቶም መንእሰያት መበገሲ ዝኾኖም ሞያ ቀሲሞም ስለ ዘለዉ፣ ብስራሕ ከማዕብልዎን ንከባቢኦም ኣርኣያ ለውጢ ክኾኑን መዘኻኸሪ ቀሪቦም። ሓላፊ ማሕበራዊ ኣገልግሎት ንኡስ ዞባ ሰገነይቲ ኣቶ ሃብተጋብር ገብረመድህን ኣብ ዘስምዖ ቃል ድማ፣ በብእዋኑ ዝውደብ ሞያዊ ስልጠናታት መነባብሮ ናይቶም ብግቡእ ዝተጠቕሙሉ መንእሰያት ኣብ ምቕያር ዝምስገን ኣበርክቶ ስለ ዘለዎ፣ ብግዜን ዓይነትን ንምስርሑ ክስራሕ ጸዊዑ። ተመረቕቲ ብወገኖም፣ ሞያ ከጥርዩ ንዝተፈጠረሎም ባይታ ብምምስጋን፣ መነባብሮኦም ኣብ ምምሕያሽ ክጥቀምሉ ምዃኖም ኣረጋጊጾም። ነበርቲ 15 ምምሕዳራት ከባቢ ንኡስ ዞባ መንደፈራ ብክኢላታት ሕርሻ እናተመርሑ ውሁድ ንጥፈታት ምዕቃብ ማይን ሓመድን የካይዱ ኣለዉ። ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ በረኸት ተኽለስላሴ፣ እቲ ካብ መፋርቕ ወርሒ ለካቲት ኣብ ሰሙን ክልተ መዓልቲ ዝሰላሰል ዘሎ ወፈራታት ምዝላይን ምድልዳልን ግራውቲ ከምኡ እውን ምጽጋን ጽርግያ ከም ዘጠቓልል ሓቢሩ። ዛጊት ኣስታት 80 ሄክታር ከም ዝተዛለየ ዝጠቐሰ ኣቶ በረኸት፣ እቲ ስራሕ ክሳብ ወርሒ ሰነ ክቕጽል ምዃኑ ኣብሪሁ። ዝሰላስልዎ ዘለዉ ስራሕ ምስ ምእታው ክራማት መሬቶም ካብ ምብሕጓግ ንምድሓን ዲጋታቶም ብድበት ከይመልእን ሓጋዚ ኣብ ርእሲ ምዃኑ፣ ኣብ ምኽዕባት ምህርቲ እውን ብቐሊል ዘይጥመት ኣስተዋጽኦ ከም ዘለዎ ገሊጾም። ኣብ ንኡስ ዞባ ሓጋዝ ነበርቲ ምምሕዳር ከባቢ በጉ ንህይወቶም ርግኣት ዝፈጥርን ዝልውጥን ማሕበራዊ ኣገልግሎታት ክዋደደሎም ብምሕታት፣ ኣብቲ ዝካየድ ንጥፈታት ብዓቕሞም ክሳተፉ ዘለዎም ድልውነት ኣረጋጊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ መሰረታዊ ማሕበራዊ ኣገልግሎታት ንምርካብ ናብ ከረንን ሓጋዝን ክኸዱ ይግደዱ ምህላዎም፣ እዚ ድማ ኣደዳ ሃልኪ ገንዘብን ጉልበትን ይገብሮም ከም ዘሎ ብምሕባር፣ ተሪፍዎም ዘሎ ማሕበራዊ ኣገልግሎታት ክማልኣሎም ኣዘኻኺሮም። ኣመሓዳሪ ምምሕዳር ከባቢ በጉ ኣቶ ነስረዲን ዓሊ በኺት ኣብ ዝሃቦ ሓበሬታ፣ መደበር ጥዕና ከምኡ እውን ቤት ትምህርቲ መባእታን ማእከላይን ደረጃ ኣብ ዓገም፣ ናይ መባእታ ኣብያተ ትምህርቲ ድማ ኣብ ፍርድግን ኢንክትሪን ከም ዘለዋ፣ እንተኾነ ግን ዓድታት ዝተረሓሓቓ ስለ ዝኾና ጸገማት ከም ዘሎ ብምጥቃስ፣ እቲ ፍታሕ ካብ ዘይምጥርናፍ ስለ ዝኾነ ጉዳይ ምጥርናፍ ዓድታት ክድፍኣሉ ተላብዩ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለ ሃይማኖት ሙሳኤል ብዛዕባ እዚ ኣብ ዝሃቦ ምላሽ፣ ኣብ መነባብሮ ተቐማጦ በጉ ርግኣት ዝፈጥሩ ኣገልግሎታት ንምውዳድ ምምሕዳር ንኡስ ዞባ ሓጋዝ ምስ ዝምልከቶም ኣካላት ተወሃሂዱ ዝከኣሎ ከበርክት ምዃኑ ብምሕባር፣ ህዝቢ ረብሓን ኣገዳስነትን ጥርናፈ ተገንዚቡ ኣብ ዝተጸንዐን ዝሓሸን ቦታታት ክጥርነፍ ኣተሓሳሲቡ። ኣብዚ ቀረባ እዋን ካብ ምምሕዳር ንኡስ ዞባ ከረን ናብ ንኡስ ዞባ ሓጋዝ ዝተሰጋገረ፣ ኣብ መስመር ከረን ሓጋዝ ዝርከብ ምምሕዳር ከባቢ በጉ 11 ዓድታት ይጥርነፍ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ይዕድም። ዜና ወጻኢ። ኣሜሪካ ኣብ ልዕሊ ካናዳ፣ ሜክሲኮን ኤውሮጳዊ ሕብረትን ወሰኽ ቀረጽ እታው ክትገብር ወሲና። ሻም ተወልደ ዘዳለዎ ዜናዊ ጸብጻብ ይስዕብ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ እተን ካብ ወሰኽ ቀረጽ ሓጺንን ኣሉሚንየምን ነጻ ክኾና ክጽውዓ ዝጸንሓ ኣባል ሃገራት ኤውሮጳዊ ሕብረት፣ ካናዳን ሜክሲኮን ወሰኽ ቀረጽ እታው ከም ዘጽንዐ ብ31 ግንቦት ሓቢሩ። ሚኒስተር ንግዲ ኣሜሪካ ዊልበር ሮዝ ኣብ ዝሃቦ መግለጺ፣ እቲ ተወንዚፉ ዝጸንሐ ወሰኽ ምስተን ሃገራት ክካየድ ዝጸንሐ ንግዳዊ ዝርርብ ኣዕጋቢ ኮይኑ ስለ ዘይተረኽበ ከም እተወሰነ ብምሕባር፣ ካብ 1 ሰነ ተግባራዊ ከም ዝኸውን ኣፍሊጡ። Well, even if the EU does retaliate, and even if some others do, it still will remain unlikely to be as much as 1% on our economy. Remember, just because they put tariffs on some of our products, ብመሰረት ውሳነ ምምሕዳር ፕረዚደንት ትራምፕ፣ ኣብ እታው ሓጺን 25 ሚእታዊት፣ ኣብ እታው ኣሉሚንየም ድማ 10 ሚእታዊት ወሰኽ ቀረጽ ክግበር እዩ። ድሕሪ ውሳነ ምምሕዳር ዋሽንግተን ናይ ቴሌፎን ርክብ ዘካየዱ ፕረዚደንት ሜክሲኮ ኤነሪከ ፔና ኖተን ቀዳማይ ሚኒስተር ካናዳ ጃስቲን ትራውደን ንውሳነ ኣሜሪካ ብመገዲ እቲ ንሰለስቲአን ሃገራት ዝጠምር ንግዳዊ ስምምዕ ናፍታ ክምግትኦ ከም እተረዳድኡ ተሓቢሩ። መንግስቲ ሜክሲኮ ኣብ ዘውፅኦ መግለጺ፣ ከም መልሰ ግብሪ ናይቲ ምምሕዳር ፕረዚደንት ትራምፕ ዝወሰዶ ስጉምቲ፣ ኣብ እታው ስጋ ሓሰማ፣ ቱፋሕ፣ ወይንን ፋርማጆን ኣሜሪካ ቀረጽ እታው ከም ዝወሰነ ኣፍሊጡ ኣሎ። Ambos coincidieron en primero condenar y lamentar las decisiones de los Estados Unidos en materia de aranceles. Segundo, tanto México como Canadá comparten la necesidad de actuar de manera inmediata con reacción. ሚኒስተር ፋይናንስ ካናዳ ብወገና፣ ሃገራ ካብ ሎሚ 1 ሰነ ግብራዊ ዝኸውን ናይ ኣስታት 16.6 ቢልዮን ዶላር ዝግመት ታሪፍ ቀረጽ እታው ኣብ ልዕሊ ካብ ኣሜሪካ ዝኣቱ ንብረት ክትውስን ምዃና ሓቢራ። ሚኒስተር ፋይናንስ ፈረንሳን ፕረዚደንት ኮሚሽን ኤውሮጳዊ ሕብረትን በብወገኖም ኣብ ዝሃብዎ መግለጺ እውን፣ እቲ ሕብረት ናይ መልሰ ግብሪ ስጉምቲ ከም ዝወስድ ኣነጺሮም ኣለዉ። በዚ ድማ እቲ ኣሜሪካ ኣብ ልዕሊ ቀንዲ ንግዳውያንን ቁጠባውያንን መሻርኽታ ዝኾነ ሃገራት ወሲዳቶ ዘላ ውሳነ፣ ንኣህጉራዊ ንግዳዊ ሽርክነት ኣብ ሓደጋ ዘውድቕን ናብ ሰፊሕ ንግዳዊ ኲናት ዘምርሕን ምዃኑ ክኢላታት ቁጠባ ይእምቱ ኣለዉ። እዚ ከምዚ ኢሉ እንከሎ፣ ኣሜሪካ ብጉዳይ ኒውክለሳዊ መደባት ኣብ ልዕሊ ኢራን ዝጀመረቶ እገዳታት ትቕጽሎ ከም ዘላ ማዕከናት ዜና ኣቃሊሐን። እዚ ዝተሓበረ፣ ቤት ጽሕፈት ግምጃ ኣሜሪካ ብ30 ግንቦት ኣብ ልዕሊ ሓያሎ ዜጋታትን ኩባንያታትን እታ ሃገር ሓድሽ እገዳ ከም ዘጽደቐ ድሕሪ ምቅልሑ እዩ። እቶም ዝተኣገዱ ወገናት ካብ ፊናንሳዊ ስርዓት ኣሜሪካ ከም ዝኽልከሉ ዝጠቐሰ እቲ ቤት ጽሕፈት፣ ምስኣቶም ንግዳዊ ንጥፈታት ዘካየደ ትካል ተመሳሳሊ ስጉምቲ ከም ዝውሰደሉ ኣጠንቂቑ ኣሎ። ቤት ጽሕፈት ግምጃ ኣሜሪካ ኣቐዲሙ ንመገዲ ኣየር ኢራን ዒላማ ዝገበረ እገዳ ከም ዘጽደቐ ኣይርሳዕን። ካብ ኒውክለሳዊ ስምምዕ ኢራን ከም ዝወጸ ብ8 ግንቦት ብወግዒ ዝሓበረ ፕረዚደንት ዶናልድ ትራምፕ፣ ሃገሩ ኣብ ልዕሊ እታ ሃገር ዝኸረረ እገዳ ከተጽድቕ ምዃና ምጥንቃቑ ይፍለጥ። ሃገራት ምዕራብ ካብ መሬት ሶርያ ዝወጻሉ ግዜ ከም ዝኣኸለ ፕረዚደንት ባሻር ኣልኣሳድ ገሊጹ። ፕረዚደንት ኣሳድ ብ31 ግንቦት ምስ ማዕከን ዜና ሩስያ ቱደይ ኣብ ዝገበሮ ቃለ መሕትት፣ በተን ሃገራት ክድገፉ ዝጸንሑ ዕጡቓት ጉጅለታት እናተዳኸሙ ከም ዝመጹ ብምጥቃስ፣ ኣጀንድአን ከም ዘብቅዐ ኣረዲኡ። ሰራዊት ሃገሩ ኣንጻርቶም ዕጡቓት ጉጅለታት ከካይዶ ዝጸንሐ ስርሒታት ከስፍሖ ምዃኑ ዘጠንቀቐ ፕረዚደንት ባሻር ኣልኣሳድ፣ እቶም ዕጡቓት ምስ መንግስቲ ዕርቂ ክገብሩ ወይ ድማ ካብታ ሃገር ክወጹ ኣተሓሳሲቡ ኣሎ። ኣብ ሶርያ ሕቡእ ኣጀንዳ ከም ዘለወን ዝግለጻ ሃገራት ምዕራብ፣ ሽበራ ንምቅላስ ብዝብል ምኽንያት ንዕጡቓት ጉጅለታት ሶርያ ክድግፋ ምጽንሐን ይፍለጥ። እተን ሃገራት ኣብ ልዕሊ ዒላማታት መንግስቲ ሶርያ ከካይድኦ ብዝጸንሓ መጥቃዕትታት፣ ቅልውላው እታ ሃገር መሊሱ ከም ዝገደደ እውን ናይ ቀረባ ተዓዘብቲ ይሕብሩ። ማሌዥያን ህንድን ንግዳውን ቁጠባውን ከምኡ እውን ናይ ህዝቢ ምስ ህዝቢ ዝምድናታትን ንምድልዳል ተሰማሚዐን። ክልቲአን ሃገራት ኣብዚ ስምምዕ ዝበጽሓ ቀዳማይ ሚኒስተር ህንዲ ናሬንድራ ሞዲ ብ31 ግንቦት ኣብ ከተማ ኳላላምፖር ምስ ማሌዥያዊ መዘንኡ ማሃቲር ሞሓመድ ኣብ ዘካየዶ ርክብ እዩ። ኣስታት 7 ሚእታዊት ካብ ጠቕላላ ቁጽሪ ህዝባ ዘቑሙ ህንዳውያን ስደተኛታት ዝርከብዋ ማሌዥያ፣ ምስ ጎረቤታ ህንዲ ጥቡቕ ዝምድና ከም ዝጸንሓ ዝሕብሩ ጸብጻባት፣ ክልቲአን ሃገራት ታሪኻውን ባህላውን ዝምድናታት ከም ዘለወን ይገልጹ። ክልተኣዊ ንግዳዊ ምልውዋጥ ናይዘን ሃገራት ኣብ 2017 ጥራይ ልዕሊ 10 ቢልዮን ዶላር ምንባሩ፣ ክሳብ 2020 ድማ ናብ 25 ቢልዮን ዶላር ክብ ክብል ትጽቢት ከም ዝግበረሉ ይሕብር። ዑደት ቀዳማይ ሚኒስተር ህንዲ ናሬንድራ ሞዲ ድማ ኣብ ምዕዛዝ ዲፕሎማስያውን ንግዳውን ዝምድና ክልቲአን ሃገራት ልዑል ኣገዳስነት ከም ዘለዎ ይግለጽ። ቀዳማይ ሚኒስተር ሞዲ ቅድሚ እዚ ናብ ማሌዥያ ዑደቱ ኣብ ኢንዶኔዥያ ተመሳሳሊ ምብጻሕ ከም ዝፈጸመን ናብ ሲንጋፖር ከም ዘምርሕን ተፈሊጡ ኣሎ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ብዛዕባ ቅልውላው ሓውሲ ደሴት ኮርያን ካልእ ንክልቲአን ሃገራት ዘገድሱ ጉዳያትን ንምዝታይ ብ31 ግንቦት ሰሜን ኮርያ ኣትዩ። ድሮ ምስ ፕረዚደንት ኪም ጆን ኡን ተራኺቡ ዝዘተየ ሚኒስተር ላቭሮቭ፣ ንሓውሲ ደሴት ኮርያ ካብ ኒኩለሳዊ ኣጽዋር ነጻ ንምግባር ኣብ መንጎ ክልተ ኮርያታት ንዝተበጽሐ ስምምዕ መጒሱ። ሃገሩ ቅልውላው እታ ደሴት ብሰላም ንምዕራፍ ንዝካየድ ዘሎ ጻዕሪ ከም እትድግፍ ብምጥቃስ ድማ፣ ፕረዚደንት ኪም ጆን ኡን ናብ ሩስያ ክበጽሕ ዕድመ ኣቕሪቡሉ። ሩስያ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ደገፋ ክትገልጽ ምጽንሓ ዝፍለጥ እዩ። ሰብመዚ መንግስቲ ኣፍጋኒስታንን ኣዘዝቲ ጣሊባንን ስቱር ርክብ ከካይዱ ከም ዝጸንሑ ካብ ቤት ጽሕፈት ሰራዊት ኣሜሪካ ኣብ ኣፍጋኒስታን ዝተረኽበ ሓበሬታ ኣፍሊጡ። ኣብቲ ገለ ኣህጉራውያን ውድባት እውን ከም ዝተሳተፍኦ ዝተጠቕሰ ርክብ፣ ክልቲኦም ወገናት ብዛዕባ ምቁራጽ ተኹሲ ከም ዝተዘራረቡ እቲ ሓበሬታ ኣረዲኡ። ይኹን እምበር፣ ኣብቲ ርክብ ንዝተበጽሐ ስምምዕ ዝምልከት ሓበሬታ ዛጊት የለን። ፕረዚደንት ኣፍጋኒስታን ኣሽራፍ ቃኒ፣ ጣሊባን ንዝርርብ ሰላም ቅሩብ ምስ ዝኸውን፣ ሃገሩ ምስ ፖለቲካዊ ሰልፊ ኣፍልጦ ክትህቦ ምዃና ኣብ ዝሓለፈ ወርሒ ለካቲት ምግላጹ ይፍለጥ። እንተኾነ ግን፣ ጣሊባን ነቲ ጻውዒት ኣመልኪቱ ዝሃቦ ወግዓዊ መልሲ ዛጊት የለን። ብመሰረት ጸብጻባት፣ ኣስታት 70 ሚእታዊት ካብ መሬት ኣፍጋኒስታን ኣብ ትሕቲ ጸጥታዊ ስግኣት ጣሊባን ኣትዩ ኣሎ። ናይ መወዳእታ ዜና። ኮሎምቢያ ብ31 ግንቦት ምስ ኪዳን ሰሜን ኣትላንቲክ ኔቶ ናይ ሽርክነት ስምምዕ ከቲማ። በዚ ድማ እታ ሃገር ናይ ፈለማ ደቡብ ኣሜሪካዊት መሻርክቲ ኔቶ ከም ዝኾነት ተገሊጹ። እቲ ናይ ሽርክነት ስምምዕ ዝተኸተመ ፕረዚደንት ኮሎምቢያ ሁዋን ማኑዌል ሳንቶስ ኣብ ከተማ ብራስለስ ቤልጁም ኣብ ዝርከብ ማእከላይ ቤት ጽሕፈት ናይቲ ኪዳን ብምብጻሕ ምስ ላዕለዎት ሰብ መዚ እቲ ኪዳን ኣብ ዝገበሮ ርክብ እዩ። ዋና ጸሓፊ ኪዳን ሰሜን ኣትላንቲክ ኔቶ ጄንስ ስቶልተንበርግ ኣብ ዝሃቦ መግለጺ፣ እቲ 29 ሃገራት ዝሓቁፍ ኪዳንን ኮሎምቢያን ኣብ ምእላይ ዝተቐብሩ ነተጉቲ፣ ምግዕዓዝ ወተሃደራዊ ኣጽዋርን ስልጠናን ክደጋገፉ ከም ዝኽእሉ ኣሚቱ። ፕረዚደንት ሁዋን ማኑዌል ሳንቶስ ብወገኑ፣ ኣብ ምፍታሕ ግጭታት፣ ኲናት ኣንጻር ዘይሕጋዊ ንግዲ ዕጸ ፋርስ፣ ከምኡ እውን ባህርያዊ ሓደጋታት ናይ ምግጣምን ምክልኻልን ስራሓት፣ ኮሎምቢያ ተመክሮኣ ንኔቶ ንምክፋል ቅርብቲ ምዃና ሓቢሩ። ብዘይካዚ፣ ፕረዚደንት ሳንቶስ ምስ ፕረዚደንት ኮሚሽን ኤውሮጳዊ ሕብረት ዶናልድ ታስክ ብምርኻብ፣ ኣብ ምምዕባል ንግዳውን ቁጠባውን ዝምድና ሃገሩ ምስቲ ሕብረት ኣመልኪቱ ከም ዝተዘራረበ ተሓቢሩ። ኮሎምቢያ ዝመጽእ 17 ሰነ ንፕረዚደንት ሳንቶስ ዝትክእ ሓድሽ ፕረዚደንት ንምምራጽ ምርጫ ንምክያድ ትሸባሸብ ከም ዘላ ይግለጽ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ንዝሓለፈ ሰለስተ ዓመታት ንስጳኛዊት ሪያል ማድሪድ ጎብለል ሻምፒዮን ሊግ ክትከውን ዘኽኣላ ፈረንሳዊ ኣሰልጣኒ ዜነዲን ዚዳን መዝነቱ ከም ዝገደፈ ትማሊ ኣብ ዝገበሮ ጋዜጣዊ መግለጺ ሓቢሩ። ዚዳን ንሰለስተ ዓመትን ፈረቓን ቀዳማይ ኣሰልጣኒ ሪያል ማድሪድ ኮይኑ ከም ዝሰርሐ ዝፍለጥ ኮይኑ፣ ብናቱ ውሳኔ ሒዝዎ ዝጸንሐ መዝነት ክገድፍ ከም ዝመረጸ ገሊጹ። ዚዳን ኣብዚ ትማሊ ምስ ፕሬዚደንት ሪያል ማድሪድ ፍሎረንቲኖ ፐረስ ኮይኑ ዝገበሮ ጋዜጣዊ መግለጺ፣ ነዛ ጋንታን ፕሬዚደንታን የፍቅሮም እየ። ፕሬዚደንት ፐረዝ ፈለማ ተጻዋታይ፣ ድሕሩ ድማ ኣሰልጣኒ እዛ ጋንታ ክኸውን ዕድል ዝኸፈተለይ ሰብ እዩ። ኣብ ልዕሊኡ ዘለኒ ኣኽብሮት ልዑል እዩ። ምስዛ ጋንታ ዘለኒ ምቅርራብ ንዝተረፈ ህይወተይ ዓቂበ ክጓዓዝ እየ። ንኹሎም ተጻወትቲ፣ ኣባላትን ሓለፍትን ከምኡውን ደገፍቲ ድማ ምስጋናይ የቕርብ ኢሉ። ፕሬዚደንት ፍሎረንቲኖ ፐረዝ ብወገኑ፣ ሻምፒዮንስ ሊግ ድሕሪ ምዕዋትና ከምዚ ውሳነ ክጋጥመና ኣይተጸበናየን። በዚ ውሳነ እዚ ዝተሰምዓኒ ሓዘን ከቢድ እዩ። ትማሊ ናብ ቤቱ ኣብ ዝኸድኩሉ እዩ ውሳኔኡ ኣፍሊጡኒ። ደሓን ኩን ክብሎ ይደልን። ኣብ ቀጻሊ የራኽበና ጥራይ ይብሎ ክብል ተዛሪቡ። ክሳብ ሕጂ ነዚ ኣሰልጣኒ መን ከም ዝትክኦ ብወግዒ እኳ እንተዘይተገልጸ፣ ኣሰልጣኒ ኣርሰናል ነበር ኣርሰን ቨንገር፣ ኣሰልጣኒ ቸልሲ ኣንቶኒዮ ኮንተ፣ ከምኡውን ኣሰልጣኒ ቶተንሃም ማውሪሲዮ ፖቸቲኖ እቶም ቀዳሞት ተጠቀስቲ ኮይኖም ዘለዉ እዮም። ዝሓለፈ ዓመተ ስፖርት ኣብ ትሕቲ ሳም ኣላርዳይስ ኮይና ከምቲ ዝድለ ገስጋስ ከተመዝግብ ዘይከኣለት እንግሊዛዊት ኤቨርተን ንማርኮ ሲልቫ ከም ሓድሽ ኣሰልጣኒኣ ከም ዝሓጸየቶ ተገሊጹ። ማርኮ ሲልቫ ትማሊ ሓሙስ ኣካየደት እታ ጋንታ ነታ ጋንታ ካብ ኣትያቶ ዘላ ዓዘቕቲ ከናግፋ ዝኽእል ኣሰልጣኒ ክኸውን እዮም ረቂሖሞ ዘለዉ። እዚ ፖርቱጋላዊ ኣሰልጣኒ ምስታ ክለብ ንሰለስተ ዓመት ዘጽንሖ ውዕል ድማ ኣትዩ ኣሎ። ማርኮ ሲልቫ ኣብ ጉዲሰን ፓርክ እግሩ ካብ ዘንብረሉ ግዜ ኣትሒዙ ድማ ንዓመት 5 ሚልዮን ፓውንድ እናተኸፍለ ኣብ ምዕላም እታ ጋንታ ክነጥፍ እዩ። እዚ ኣሰልጣኒ ኣብቲ ኣላይ እታ ጋንታ ንምንዳይ እታ ጋንታ ክትገብሮ ዝጸንሐት ምመያ ብቐዳምነት ኣብታ ጋንታ ዝለዓለ ብርኪ ብዝውንን ፋርሓድ ሞሸሪ ተጠማቲ ነይሩ። ማርኮ ሲልቫ ድሕሪ ጥሪ ካብ እንግሊዛዊት ዋትፎርድ ምስጓጉ ዘይስራሕ ኮፍ ኢሉ ይጸኒሑ። እንግሊዛዊት ኤቨርተን ነቲ ኣሰልጣኒ ኣካላ ድሕሪ ምግባራ ድማ ነቲ ብሳም ኣላርዳይስ ዘመዝግቦ ስዕረታት ናብ ረብሖም ክቕይር ብዙሕ ኣብ ልዕሊ እቲ ኣሰልጣኒ እምነት ከም ዘለዎም ኣካየደቲ እታ ክለብ ኣብ ዝሓለፈ ኤቨርተን ብዘመዝግቦ ውጽኢት ዝዓገቡ ደገፍቲ እታ ጋንታን ገሊጾም። ብዘይካዚ ንመዝነት ምእላይ ናይታ ጋንታ ካብ ሳም ኣላርዳይስ ዝተቐበለ ወዲ 40 ዓመት ማርኮ ሲልቫ ድሕሪ ምስታ ጋንታ ምጽንባሩ ብዝያዳ ምስ ኣባላት እታ ክለብ ጥቡቕ ምሕዝነት ክገብር ኣበርቲዑ ክሰርሕ ምዃኑ ብምግላጽ፣ ምስ ተጻወትትኻ ኣዚኻ ትፋቐር ትላዘብ እንተኾንካ ብኡ መንጽር ዓወታት ይመጽእ ብምባል ድማ ኣረዲኡ። ንሱ ወሲኹ ነታ ኣብ ዝሓለፈ ዓመት ስፖርት ኩነታታ ካብ ግዜ ናብ ግዜ እናኸፍአ ክመጽእ ዝጸንሐ ብመርሲሳይድስ ዝብል ቅጽል ስም እትፍለጥ ኤቨርተን ብዝተኻእለ መጠን ናብ ሓዲድ ዓወት ከመርሻ ምዃኑ ቃል ኣትዩ። ኤቨርተን ኣብ ወርሒ ታሕሳስ ንሮናልድ ኮማን ኣብታ ጋንታ ብዙሕ ግዜ ዘይገበረ ሳም ኣላርዳይስ ደሚርካ ክልተ ኣሰልጠንቲ ኣብዚ ሓጺር እዋን ሰጒጋ ኣላ። እዚ ከምዚ ኢሉ እንከሎ ወናኒ እንግሊዛዊት ክለብ ቸልሲ ኢብራሂሞቪች ልዕሊ ማውሪዚዮ ሳሪ ንሓደ ካብ ዓበይቲ ናይ ቅድም ኣሰልጠንቲ ፈረንሳዊት ክለብ ፒኤስጂ ዝነበረ ላውረንት ብላንክ ከም ዝመርጽ ኣብ ዝገልጸሉ ዘሎ እዋን፣ እቲ ኣሰልጣኒ ብድፍኢት ናይቲ ወናኒ ተሓጊዙ ናብታ ጋንታ ክመጸሉ ዝኽእል መንገዲ ይናደ ምህላው ተሓቢሩ። ዝመጽእ ዓመት 60,000 ተዓዘብቲ ክሓቁፍ ናብ ዝኽእል ስታድዩም ንምምዕባል ኣብ ዝጓየይሉ ዘሎ እዋን፣ እቲ ወናኒ እታ ጋንታ ንኢጣልያዊ ኣንቶኒዮ ኮንተ ክትክእ ዝኽእል ላውረንት ብላንክ ጥራይ ምዃኑ እዩ ዝሕብር ዘሎ። ትማሊ ሓሙስ ምሸት ኣካየደቲ እታ ክለብ 1 ቢልዮን ፓውንድ ዝበጽሕ ገንዘብ ነቲ ስታድዩም ንምትዕርራይ ከም ዘድሊ ኣብ ዝመያየጥሉ ዝነበረሉ እዋን እዩ ጉዳይ ኣሰልጣኒ ላውረንት ብላንክ ተላዒሉ። እንግሊዛዊት ክለብ ማንቸስተር ዩናይትድ ንኣባል ክለብ ፖርቶ ዲየጎ ዳሎት ናብ ስታድዩማ ኦልድ ትራፎርድ ንምምጻእ ከም ዝተስማምዐት ይግለጽ ኣሎ። እንግሊዛዊት ክለብ ማንቸስተር ዩናይትድ ነዚ ሙሉእ ሜዳ ክጻወት ዝኽእል ተጻዋታይ ድማ ዝመጽእ ዘሎ ሰሙን ናይ ሕክምና መርመራ ብምግባር ኣባላ ክትገብሮ ትጽቢት ይግበር። እዚ 17.4 ሚልዮን ፓውንድ ብዝበጽሕ መጠን ገንዘብ ምስታ ጋንታ ክጽንበር ተቓሪቡ ዘሎ ተጻዋታይ ዋላ እኳ ማህረምቲ ኣጋጢምዎ እንተሃለወ ንመስርሕ ምስጋሩ ግና ዕንቅፋት ከም ዘይኮኖ ይግለጽ። ማንቸስተር ዩናይትድ ኣብ መስመር ናይዚ ተጻዋታይ ሃጓፍ ኣጋጢምዎ ኣብ ዘሎ እዋን ነዚ ወዲ 33 ዓመት እንተዓዲጋቶ ኣንቶኒ ቫለንሽያ ነታ ጋንታ ክገድፋ ተኽእሎ ከም ዘሎ ይግለጽ። ካብ ዜና ምስጋር ተጻወትቲ ከይወጻና ድሕሪ PSG ኣብታ ጋንታ ያሲን ኣድሊ ከም ዘየለ ምብርሃ እቲ ወዲ 17 ዓመት ተጻዋታይ ኣብ ትሕቲ ናይ ቅድም ኣሰልጣኒ ኡናይ ኤምረ ብምዃን ን3 ዓመት ኣብ ኣርሰናል ዘጽንሖ ክታም ከም ዝደሊ ገሊጹ ነይሩ እዩ። በዚ መሰረት ድማ ከም ትምኒት ተጻዋታይ ኣርሰናል ንያሲን ኣድሊ ምስኣ ንምጽንባር ኣብ ዕጹው ማዕጾ በጺሓ ምህላዋ ይሕበር። ኡናይ ኤምረ ነዚ ንኡስ ተጻዋታይ ንልዕሊ 2 ዓመት ምስኡ ዝነበረ ከም ምዃኑ መጠን ጠባዩን ቅዲ ኣጻውቱን ኣጸቢቑ ዝፈልጦ። እዚ ስለ ዝኾነ ድማ ኣብ መስመር ምክፋል ንዘለዎ ሓጓፍ ናይታ ጋንታ በዚ ዝተገልጸ ተጻዋታይ ገይሩ ክሽፍኖ ተቓሪቡ ምህላው እያ ምስታ ጋንታ ቅርበት ዘለዎም ወገናት ዝገልጹ። እምበኣርከስ ክቡራት ተዓዘብትና ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።